ሰላም ቅዱሳን ና እግዚአብሔር ሰላም ና አኻትኩም ይሁን ለማዓት ንሪኦ ና እግዚአብሔር ሐሳብ ዘላትና ነው እትህልውና ህይወት ዝብል ከውን ወንጌል ዮሐንስ 5:45 ሙታት ድምጾ ዳምላክ ሶምዕላ ሰዓት መጽያ ንሳፋ ሐጂያ ሶምዕዎ ሁሉም ህያዋን ከውን ሸኽ ዛረ ኩሉ ቃል ይሰማ በዝላኸን ዘአምን ካሞት ናብ ህይወት ይሳገርበት ናፍርድ ኸቶ አይቀርም ቅዱሳን ብዛዕባ ዘላለም ህይወት ክንገር ኮሎ ካፍታ ጎይታ ተቀበልናላ ዘላትና ህይወት ገሩ ጎስተወሎ ዘላለም ማለት መጀመርታ ይሁን ሞዳታ ይሁን ኸላ ዘራርባ ኤፌሶን 4:18 ነይ አምላክ አይነት ህይወት ማለት ይ አርባዕተ አይነት ህይወት አለ ሰይጣን ናይ ገዛ ራስ ህይወት አለው ሰባት ናይ ገዛ ራስም ህይወት አለው ፍጥረት በዓል ዋቲኮል እንስሳ ሆነ አታከተ ናይ ገዛ ራስም ህይወት አለው እግዚአብሔር ካለ ገዛ ራስ ህይወት አለው ባርክ ነግሮኩም እዞም ሰለስተ ሞት ኾይኖም እግዚአብሔር ነገዛ ራስ ህይወት መጀመርታ ይብላ ሞዳታ ኸይብላ ክትወቃዕ ክትሰዓር ክትፈርስ ዘይትኸል ህይወት ናይና ኣኻትኩም ይብልና ብመን ብክርስቶስ ጌሩ ኣሸኪሙ ስለ ዝለኣኾ ፊልጵ 1:23 ክርስቶስ ህይወተዩ ገላትያ 5:20 ህይወተዩ ዱ ክርስቶስ ቆሎስ 3:13 ህይወትኩም ዝኾነ ክርስቶስ ምስ ተገልጸ እዩ ቀዳማ ዮሐንስ 5:12-14 ከምዚ ይብል ተቓል ብስም ወዳ ኣምላኽ ዝኣምን ናይ ዘለዓለም ህይወት ኣላቶ ወንጌል ዮሐንስ 3:36 ወዲ ዘለዎ ህይወት ኣለዎ ወዲ ዘይብሉ ግን ቁጣ ኣምላኽ ኣብኡ ንብርበት ንህይወት ኣይርኣን ብድሕዝን መገድሎም ክዛረበኩም መብዛሕቶም ማለት ብዛዕባ ዘለዓለም ህይወት ክመፅቀሉ ሓደ ግዜ ከም ንረክባ ድሕሪ ብዙሕ ምስ ተፈተና ህይወትና ምስ ተረኣየ ቅድስናና ተመዚኑ ፅድቅና ግምት ተረኣየ ከምንዋሃብ ገይሮም ተሰብኩ ናይ ሕጊ መምሃራና ኣሎ ውጭስ ንህዝቢ ኣብ ኩነን እንደንብርዎ መጽሐፍ ኣላትካ እዩ ዝብለካ ደሎ ናትካ እዩ ዝብለካ ደሎ ብሓፂሩ ክነግረኩም ክርስቶስ ስለይተሰቂሉ መይቱ ተስኡ ዝበልኩም ላ እዋን ሰዓት ሞት ትበሃል ተገላገልኩም ተፋኒኹም ኢኹ እሳብላ ኣሎ ንሕና ኢሉ ቃል ዝሰምዕ በቲ ዝለኣኸኒ ዝኣምን ወንጌል ዮሃንስ 5:45 ካብ ሞት ናብ ህይወት ተሳጊሩ የብል በ ንፍርድ ኸቶ ኣይቀርም ይስቁሩ ኢና ተገላግልካ ሞት ትበሃል ካብ ኣዳም እንዳሰገረ ድመፀ ንያቱ ሮሜ 5:12 ህይወት በቲ ሓደ ሞት ካዓ በቲ ሓደ ሓለፈ እዩ ዝብል ብዘይ ምእዛዝ ኣዳም ሞት ናባና ከምዝሓለፍ መንፈሳዊ ሞት ብምእዛዝ ሓደ ክርስቶስ ካ ህይወት ናባና ሓሊፉ ደልያ ዘለኹ ግን ሕጂ እዛ ህይወት እዚኣ ግራቲስ ብሉሽ ወደን ኖርማል ጊፍት ይኮነት ንዓናይ ኣብነፀ ክርስቶስ ግን ነዛ ህይወት እዚኣ ስእሉ እግዚኣብሔር ናቱ ህይወት ክባይቀኒ ብዘሎ 6:12 ትእዛዝ ክፍፅም ኣለዎ ሰብ ዛ ህይወት እዚኣ ክረክባ ኢሉ ሓደ ማቴዎስ 5:17 ሮሜ 10:1-4 ንትእዛዝ ኣምላኽ ዝፈፀመ መን ነይሩ ክርስቶስ የሱስ በል ህይወት ናተን ካብ ዝበሎ እዛ ህይወት እዚኣ ንሰዓቡን ዘበሉ ሂበዮም ኣለኹ ኢሉ ስለዚ ናባና ክትመፀእ ከለያ ብነፃ ተቐቢልና እምበር እሱስ ደሙ ጫሕ ኣቢሉ ዋጋ ክፍ እዩ ተረኪቡ ክቡል ህይወት ይደለና ማለት ዋጋ ትኽፍሎ ህይወት ይደለና እዛ ህይወት እዚ ኣይትሰዓርና ኣይትውቃዕን እያ ሰዓሪት ህይወት እያ ርእስ እምበር ጭራ ኣይኮነት እዛ ህይወት እዚኣ ብፍላይ እንዳፀለና እንዳሰላሰልና ቃል ኣምላኽ እንዳተረዳኣትና ተመፅያ ተተገሊፃ ሕማምን ድኽነት መርገምን ትወቅዕ ዓይነት ህይወት ኣብ ውሽጡኹም ኣላ ኣላትካ እምበር ትህልወካ ኣይኮነት ብሕጂ ትግለፅ ህይወት የለን ኣብ ሰማይ ዝዋሃበኩም ሓድሽ ህይወት የለን ጎይታ ተቐበልኩም ላ ግዜ ሓደሽ ፍጥረት ማለት ካልእ ህይወት ወኒምኩም ኢኹም ኣረጊት ፍጥረት ትበሃል ናይ ኣዳም መንፈስን ህይወትን ተሸከመ ክኸውን ከሎ ሓድሽ ፍጥረት ከዓ ናይ ክርስቶስ ህይወትን ማንነትን ተሸከመ እዩ ካልእ ፍጥረት ዘለኩም ካልእ ህይወት እዩ ዘለኩም ሕጂ ሰዓሪ ህይወት እዩ ዘለኩም ከም ዝበልደ ድሕረይ ብስም የሱስ ክርስቶስ ብሕጂ ዝቕበላ ህይወት የለን ኣብ መንፈሰይ ኣላ ከም ዝበል ህይወት ኣምላኽ ኣለኒ ደድሕረ ይበል ኣይሰዓርኒ ኣይወቃዕኒ ኣይፈርስኒ ህይወት ኣምላኽ ኣለኒ ሓደ መዓልቲ ትረኽባ ሓደ መዓልቲ ክዳ ኣይኮነ ኖ ወይ ኣለካ ኣለካ ብፍላይ እዛ ህይወት ኣምላኽ ድሕዳኣ ተንቀሳቂሳ ኣብ ስጋኻ ኣብ ጥዕናኻ ኣብ ናብራኻ ክትሰርሕ ትኽእል ሓይሊ ዘለዋ ህይወት እያ ብስም የሱስ ክርስቶስ ኢንዲድ ዩኣር ፍሪ ተባረኽ ኣገዳሲ ሓበሬታ ካብ ኬብሮን ዓለም ለኻዊ ሃዋርያዊ ኣገልግሎት ሃዋርያ ኣሕነሽን ካብ ዕለት 1 ወርሒ 5 ጀሚሩ
أكدستي أرستساتن أب أمن تزولو حتوتات كملسن كموون من اختتات أبي يوتيوب كزركح مخانو إن حبرنا تخافلتنا يزبرغض نموتكونو أبوستن حنشم إيطوبيا إلكم سابسكرايب كتقوبرو كموون كل زلك أمن اختتات أب كزيو خلصحكم مأنتي دول كتوقو كتحنان حدث. فلالي حاناتن أميون فلتأتك الأملاغ زحزت ورحاوت متحيف برهان مركاب بالسعد تليفون وإيميل توقسونا